ተስፋ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ጂሮ ዲ ኢታልያ ሒዝናልኩም ቀሪብና ኣለና። ሰናይ ምክትታል። ኣብ ሲኔማ ሰመረ ቀጥዑ ዝመቀ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ዛጊት 18 ካብ ኣባላቱ ከሲሩ ዝርከብ ጂሮ ዲ ኢታልያ ሎሚ ሰንበት 22 ግንቦት ብመበል 15 መድረኹ ቀጺሉ ውዒሉ። ኣብዛ ናይ ሎሚ መድረኽ ተቐዳደምቲ ካብ ሪቨረስ ካንቫስ ተበጊሶም ኣብ ኮኘ ዝተዛዘመ ሰለስተ ተረርቲ ዓቐበታት ዝሓቖፈት ናይ 177 ኪሎ ሜተር ርሕቀት ዝነበራ ውድድር እዮም ኣካይዶም። ነዛ መድረኽ ድማ ከም ባኩ ሞሌማ፣ ሳይሞን ያተስ፣ ዎን ፖለስ፣ ዴቪድ ፎርሙሎ፣ ሌናርድ ካምና፣ ቲመን ኣረንስማን፣ ኣሌኻንድሮ ቫልቨርደ፣ ላውሶን ክራዶክ፣ ኦይን ቦውማን፣ ሮይ ቴራመን ጁልዮ ቺኮነን ዝኣመሰሉ ተቐዳደምቲ ነዛ መድረኽ ክዕወቱላ ይኽእሉ እዮም ተባሂሎም ተገሚቶም ዝነበሩ ተቐዳደምቲ እዮም። ኣብዛ ናይ ሎሚ መድረኽ 223 ነጥቢ እዩ ንናይ ዓቐብ ዝወዳደሩ ተቐዳደምቲ ተቐሪቡ ነይሩ። ኣብ ኩለን እተን ናይ ዓቐብ ውድድራት ቀዳማይ ኮይኑ ዝዕወት ተቐዳዳማይ 98 ነጥቢ ናይ ብሕቱ ይገብረን ማለት እዩ። ውድድር ምስ ተጀመረ ድሕሪ 3 ኪሎ ሜተር ዲያጎ ሮሳ መጥቃዕቲ ኣካይዱ። ድሕሪ 1 ኪሎ ሜትር እውን ሰለስተ ተቐዳደምቲ ኣሰር ዲያጎ ሮሳ ንምስዓብ ካብ ዓባይ ጉጅለ ከግልሉ ጀመሩ። ኣብ መበል 172 ኪሎ ሜተር ከም ሪቻርድ ካራፓዝ፣ ሳይሞን ያተስ፣ ፈርናንዶ ጋቬራን ዝርከብዎም 10 ተቐዳደምቲ ኣብ ዓባይ ጉጅለ መውደቕቲ ኣጋጢምዎም። ኣብ መበል 168 ኪሎ ሜተር ብውህሉል ግዜ ዝመርሕ ዘሎ ሪቻርድ ካራፓዝ ካብ መውደቕቱ ተንሲኡ ናብ ዓባይ ጉጅለ ተሓዊሱ። ኣብ መበል 161 ኪሎ ሜተር እቶም ሃዲሞም ዝነበሩ ተቐዳደምቲ ኣብ ትሕቲ ቁጽጽር ዓባይ ጉጅለ ክኣትዉ ከኣሉ። ኣብ መበል 140 ከምኡውን ኣብ መበል 130 ኪሎ ሜተራት ብርክት ዝበሉ መጥቃዕትታት ካብ ዓባይ ጉጅለ ተኻይዶም። ኣብ መበል 117 ኪሎ ሜተር ገለ ካብቶም ሃዲሞም ዝነበሩ ተቐዳደምቲ ብዓባይ ጉጅለ ተዋሒጦም። ኣብ መበል 116 ኪሎ ሜተር ጁልዮ ቺኮነ ዝርከቦም ሽዱሽተ ተቐዳደምቲ መጥቃዕቲ ብምክያድ ቀዳመይቲ ጉጅለ መስሪቶም። ኣብ መበል 104 ኪሎ ሜተር ኦሎምፒካዊ መርሃዊ ቅዱስ ካብ ዓባይ ጉጅለ መጥቃዕቲ ኣካይዱ። ኣብ መበል 96 ኪሎ ሜተር ናትናኤል ተስፋጽዮን፣ መርሃዊ ቅዱስ፣ ማቲው ቫንደርፖል፣ ሳንቲያጎ ቡትራጎ፣ ኦይን ቦውማን፣ ራጅ ዲሞትን ዝርከብዋ 25 ዝኣባላታ ቀዳመይቲ ጉጅለ ተመስሪታ። ኣብ መበል 87 ኪሎ ሜተር ኣብ ዝነበረት ናይ ነጥቢ ውድድር ድራይስ ዲቦን ቀዳማይ ብምእታው 12 ነጥቢ ወሲዱ። ጁልየስ ቫንደርበርግን ኒኮላስ ፕሮሆመን ድማ ካልኣይን ሳልሳይን ብምእታው 8ን 6 ነጥቢ ወሲዶም። ኣብ መበል 81 ኪሎ ሜተር ብናይ ነጥቢ ዝመርሕ ዘሎ ፈረንሳዊ ኣርናልድ ዲማረ ካብ ዓባይ ጉጅለ ክተርፍ ተራእዩ። ኣብ መበል 72 ኪሎ ሜተር ኣብ ዝነበረት ናይ ዓቐብ ውድድር ኦይን ቦውማን ቀዳማይ ብምእታው 40 ነጥቢ ክወስድ እንከሎ፣ ናትናኤል ተስፋጽዮን ድማ ካልኣይ ብምእታው 18 ነጥቢ ወሲዱ። ኦሎምፒካዊ መርሃዊ ቅዱስ ሓምሻይ ብምእታው 6 ነጥቢ ወሲዱ። እዛ ሃዲማ ዝነበረት 25 ዝኣባላታ ቀዳመይቲ ጉጅለ ክትመቓቐል ምስ ጀመረት፣ መርሃዊ ቅዱስ ነታ ዝሃደመት ቀዳመይቲ ጉጅለ ንምርካብ ኣብ ቅድሚት ኮይኑ ይቕልስ ነይሩ። ኣብ መበል 48 ኪሎ ሜተር ኦይን ቦውማን ካብ ቀዳመይትን ካልኣይትን ጉጅለ ብተኸታታሊ ከንሳሕብ ተራእዩ። ኣብ መበል 46 ኪሎ ሜተር ማርቲን ቱስቨል፣ ጁልዮ ቺኮነን ሮይ ኮስታን ዝርከብዋ ቀዳመይቲ ጉጅለ ኣብ ቅድሚት ተመስሪታ። ብሪጣንያዊ ሁዝ ካርቲ፣ ሳንቲያጎ ቡትራጎን ኣንቶኒዮ ፔድሮሮን ድማ ድሕሪ 1 ኪሎ ሜተር ተጸንቢሮማ። ኣብ መበል 40 ኪሎ ሜተር ኣብ ዝነበረት ናይ ዓቐብ ውድድር ኢጣልያዊ ጁልዮ ጂኮነ ቀዳማይ ብምእታው 40 ነጥቢ ክወስድ እንከሎ፣ ሳንቲያጎ ቡትራጎን ኣንቶኒዮ ፔድሮሮን ድማ ካልኣይን ሳልሳይን ብምእታው 18ን 12 ነጥቢ ወሲዶም። ውድድር ንኽዛዘም 24 ኪሎ ሜተር ምስ ተረፎ፣ ሳንቲያጎ ቡትራጎ፣ ሁዝ ካርቲ፣ ኣንቶኒዮ ፔድሮሮ፣ ማርቲን ቱስቨል፣ ጁልዮ ቺኮነን ሩይ ኮስታን ኣብ ቀዳመይቲ ጉጅለ ዝነበሩ ተቐዳደምቲ እዮም። ኣብ ካልኣይቲ ጉጅለ ድማ ከም ናትናኤል ተስፋጽዮን፣ መርሃዊ ቅዱስ፣ ዴቪድ ዴላ ክሩዝ፣ ባኩ ሞሌማ ዝርከብዎም ሸውዓተ ተቐዳደምቲ ካብ ቀዳመይቲ ጉጅለ ብ1 ደቂቕን 30 ካልኢታትን ድሒሮም ካልኣይቲ ጉጅለ ኣቒሞም ነይሮም። ውድድር ንኽዛዘም 22 ኪሎ ሜተር ምስ ተረፎም፣ ጁልዮ ጂኮነ፣ ሳንቲያጎ ቡትራጎ፣ ሁዝ ካርትን ካብ ቀዳመይቲ ጉጅለ መጥቃዕቲ ብምክያድ መሪሕነት ናይቲ ውድድር ሒዞም። ኣብ መበል 20 ኪሎ ሜተር ሳንቲያጎ ቡትራጎ ካብዛ ቀዳመይቲ ጉጅለ ክተርፍ ተራእዩ። ኣብዛ ህሞት እዚኣ ናትናኤል ተስፋጽዮን ምስ ካልኦት ኣርባዕተ ተቐዳደምቲ ብ1 ደቂቕን 47 ካልኢታትን ድሒሩ ኣብ ራብዐይቲ ጉጅለ ነይሩ። መርሃዊ ቅዱስ ድማ ምስ ካልኦት ሓሙሽተ ካብ መራሕቲ ብ4 ደቂቕን 20 ካልኢታትን ድሒሩ ኣብ ሓምሸይቲ ጉጅለ ነይሩ። ውድድር ንኽዛዘም 19 ኪሎ ሜተር ምስ ተረፎ፣ ጁልዮ ቺኮኒ ካብ ቀዳመይቲ ጉጅለ መጥቃዕቲ ኣካይዱ ንቕድሚት ተወንጪፉ። ውድድር ንኽዛዘም 10 ኪሎ ሜተራት ምስ ተረፎ፣ ቅድሚ ዓባይ ጉጅለ ሽዱሽተ ዝኣኽላ ጉጅለታት ኣብ ቅድሚት ነይረን። ንኣስታት 19 ኪሎ ሜተራት በይኑ ዝተጓዕዘ ኢጣልያዊ ኣባል ትሬክ ሴጋፍሬዶ ጁልዮ ቺኮኒ ንውድድሩ ብ4 ሰዓትን 37 ደቂቕን 41 ካልኢታትን ብምዝዛም ዕዉት መበል 15 መድረኽ ጂሮ ዲ ኢታልያ ኮይኑ። ኮሎምቢያዊ ሳንቲያጎ ቡትራጎ ብ1 ደቂቕን 31 ካልኢታትን ድሒሩ ካልኣይ፣ እስጳኛዊ ኣንቶኒዮ ፔድሬሮ ድማ ብ2 ደቂቕን 19 ካልኢታትን ድሒሩ ሳልሳይ ደረጃ ሒዞም ውድድሮም ዛዚሞም። ኤርትራዊ ኣባል ኣንድሮኒ ጂጋቶሊ ናትናኤል ተስፋጽዮን ካብ ዕዉት ብ5 ደቂቕን 27 ካልኢታትን ድሒሩ ሻውዓይ ደረጃ ሒዙ ውድድሩ ዛዚሙ። ኦሎምፒካዊ መርሃዊ ቅዱስ ድማ ብ16 ደቂቕን 57 ካልኢታትን ድሒሩ መበል 44 ደረጃ ሒዙ ውድድሩ ዛዚሙ። በዚ መሰረት ብውህሉል ግዜ ኤኳዶራዊ ሪቻርድ ካራፓዝ ብ63 ሰዓትን 6 ደቂቕን 57 ካልኢታትን ቀዳማይ ኮይኑ ይመርሕ ኣሎ። ኣውስትራልያዊ ጃይ ሂንድለይ ብ9 ካልኢታት ድሒሩ ካልኣይ፣ ጃኦ ኣልሜዳ ብ32 ካልኢታት ድሒሩ ሳልሳይ ደረጃ ሒዙ ኣሎ። ኦሎምፒካዊ መርሃዊ ቅዱስ ካብ መራሒ ብ1 ሰዓትን 24 ደቂቕን 33 ካልኢታትን ድሒሩ ሰለስተ ደረጃ ኣመሓይሹ መበል 49 ደረጃ ሒዙ ኣሎ። ናትናኤል ተስፋጽዮን ብ2 ሰዓትን 16 ደቂቕን 35 ካልኢታትን 19 ደረጃ ኣመሓይሹ መበል 84 ደረጃ ሒዙ ኣሎ። ኣብ ናይ ነጥቢ ኣርናው ዲ ማረ ብ238 ነጥቢ ቀዳማይ፣ ማርክ ካቨንዲሽ ብ121 ነጥቢ ካልኣይ፣ ፈርናንዶ ጋቬራ ብ117 ነጥቢ ሳልሳይ ደረጃ ሒዙ ኣሎ። ናትናኤል ተስፋጽዮን ብ16 ነጥቢ ሸሞንተ ደረጃ ኣመሓይሹ መበል 38 ደረጃ ሒዙ ኣሎ። ኣብ ናይ ኣንበሳ ዓቐብ ሆላንዳዊ ኦይን ቦውማን ብ109 ነጥቢ ማልያ ኣንበሳ ዓቐብ ካብ ዲያጎ ሮሳ ተረኪቡ ኣሎ። ዲያጎ ሮሳ ብ92 ነጥቢ ካልኣይ፣ ጃይ ሂንድለይ ድማ ብ62 ነጥቢ ሳልሳይ ደረጃ ሒዙ ኣሎ። ኤርትራዊ ናትናኤል ተስፋጽዮን ብ44 ነጥቢ ኣርባዕተ ደረጃ ኣመሓይሹ ሓምሻይ ደረጃ ሒዙ ኣሎ። ኣብ ናይ ብሉጽ መንእሰይ ጃኦ ኣልሜዳ ብ63 ሰዓትን 7 ደቂቕን 29 ካልኢታትን ጻዕዳ ማልያ ዓቂብዋ ኣሎ። ፔድሮ ሁዋን ሎፐዝ ብ3 ደቂቕን 34 ካልኢታትን ካልኣይ፣ ቲመን ኣረንስማን ድማ ብ11 ደቂቕን 17 ካልኢታትን ድሒሩ ሳልሳይ ደረጃ ሒዙ ኣሎ። ብጋንታ ቦራ ብ189 ሰዓትን 24 ደቂቕን 11 ካልኢታትን ቀዳመይቲ ኮይና ትመርሖ ኣላ። ባሕሬን ብ1 ደቂቕን 2 ካልኢታትን ድሒራ ካልኣይቲ፣ ኢንተርማርሼ ዋንቲ ጎበርቲ ድማ ብ11 ደቂቕን 49 ካልኢታትን ሳልሳይ ደረጃ ሒዛ ኣላ። ጂሮ ዲ ኢታልያ ጽባሕ ሶኒ 23 ግንቦት ድሕሪ ምዕራፍ፣ ሰሉስ 24 ግንቦት ተቐዳደምቲ ካብ ሳሎ ተበጊሶም ኣብ ኣፍሪካ እትዛዘም ተረርቲ ዓቐበታት ዝሓቖፈት ናይ 202 ኪሎ ሜትር ውድድር ከካይዱ እዮም። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ጂሮ ዲ ኢታልያ ኣብዚ ይፍጸም። ኣብ ዝቕጽል መድረኻት ክሳብ ንራኸብ ብወገነይ ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።